ሕጂ ክንቕፅል ኣብቲ ዝነበርናዮ። ባራ ካብ ብሪ ልዋሊደይን፣ ፅቡቕ ዝገብር ንስድርኡ። ባራ ኣባይሂ፣ ባራ ኣባወይሂ፣ ባራ። መራ ግን፣ መራ እንተኮይና ሓሊፉ ማለት እዩ። መራ ብልበይቲ፣ ብገዛ ሓሊፉ። በራ ኣበወይሂ፣ ነብኡ ወይ ነዲኡ ፅቡቕ ዝገብር ወይ ብሪ ዘለዎ ሰብ። መራ ግን፣ መራ ብልበይቲ፣ ክልቲኡ ቨርብ እዩ፣ ክልቲኡ ፍዕል እዩ። በራ ን መራ። መራ ብልበይቲ፣ ብገዛ ሓሊፉ። በራ ኣበወይሂ። ባሳ፣ እዚኣ መስሪን ይጥቀሙላ እዮም። ባሳ፣ በሰይት፣ ባሳ ማለት ከምዚ ዓይኑ ከየልገሰ ዝርኢ ሰብ ወይ ብተሕዲቕ ባሳ፣ ባሳ ትኽ ኢሉ ብዓይኑ ዝርእየካ ሰብ፣ ከምዚ ዓይኑ ኣብ ካልእ ኣተኪሩ ብሎ ትግርኛ። ኣተኪሩ ዝርእየካ፣ ባሳ። ወይ ድማ staring, staring at somebody. Staring, yeah. Stare. Okay. ነዘረ ብተሕዲቕ፣ ባሳ። ኣብዚ መሳ ግን፣ መሳ ጥፍሉ الحلوى ወይ መሳ ምልሓስ፣ ምልሓስ። ኖ፣ ኖ፣ መሳ ከምዚ ሕጂ ዝኾነ ነገር ምምፃእ፣ ክትመፁ ገለ። ምምፃእ። ከረሜላ። ያ፣ መሳ الحلوى፣ መሳ ጥፍሉ الحلوى ወይ መሳ። ኦኬ፣ ምፅኡ ብላ፣ ኦኬ። በሳ ግን ርኢ ማለት እዩ። ሕጂ በስ። ከተበ ፅሒፉ፣ ከተመ፣ ከተመ الأمر፣ ከተመ الأمر፣ ከተመ ማለት ካብ ክትማን፣ ክትማን الأمر። ምሕባእ። ምሕባእ። ሓቢእዎ። እዎ፣ ሓቢእዎ። ከተመ الأمر፣ ነቲ ነገር ሓቢእዎ። ከተመ الأمر። ከተበ القراءة፣ ከተበ الدرس። ከተባ ምፅሓፍ፣ ፅሒፍዎ። ምፅሓፍ እዩ። ከተመ ግን ሓቢእዎ። ሕጂ እንተ ደኣ ተመሊስና ብኡ ብቐሊሉ ባተ፣ ማተ። ባተ እንታይ ማለት እዩ? ባተ الولد جائعا። ሓዲሩ። ሓዲሩ። ማተ الولد፣ ሞይቱ። ሞይቱ። ሰብዑ። ኣፃብዕቲ። ሰብዕ። እንስሳ፣ ስጋ ዝበልዑ እንስሳ ይመስለኒ። ኣይወ፣ ሰብዕዎ። መኽለብ ዘለዎ ስጋ ዝበልዕ እንስሳ፣ ሰብዕ። ሰምዑን። ሰምዑን። እስማዕ። هو الذي جعل لكم السمع والأبصار ብል። ሰምዕ ማለት ሰምዕ። እዝኒ። እወ፣ ምስማዕ ወይ ሓይሊ ናይ ምስማዕ፣ ሰምዕ። ምስማዕ። ቁድረት ሰምዕ፣ ናይ ምስማዕ ቁድራ። ዓዝብ፣ ዓዝብ ከ? ሲንግል፣ ዘይተመርዓወ። ሲንግል። ዓዝብ። እወ፣ ዓዝም፣ ዓዝሙ الأمر። ዘበለ፣ ዓዝም ገይሩስ። እወ፣ ዓዝም፣ determine ገይሩ። ቆራፅነት ዝወሰደ። እወ፣ ካብኡ ድማ ዓዝም መፅዩ። ዓዝም፣ ዓይን ዛል፣ ዓይን ዛል ሚም፣ ዓዝም። أولي العزم من الرسل። أولي العزم من الرسل፣ እወ። ጊቭ ኣፕ ዘይገበሩ ኣንብያ ወይ ቆራፅነት ዝነበሮም፣ ነዊሕ ግዜ ዝተቓለሱ፣ ዓዝም። ድሕር ዘይብሉ። ድሕር ዘይብሉ። ኣይዋ፣ صح። أولي العزم፣ ዓዝም። ዓዝም እንተ ደኣ ብዛዕ ፅሒፍካያ ግን ዓዝም፣ ዓዝም እንተ ኢልካ፣ ዓዝም ማለት እንታይ ሽሙ እዩ? ዓፅሚ ማለት እዩ። ብዛዕ እንተኮይኑ። ብዛል ግን፣ ቆራፅነት። ማለት ፅሒፍካ ትርእየና ጥቓ፣ ኣብዛ ጥቓ። እንተ ደኣ እዚ ኮይኑ፣ ዓዝሙን ወይ ዓዝም ብዛዕ እንተኮይኑ፣ እዚ ዓፅሚ ማለት እዩ። ዓዝም። በዚ እንተኮይኑ ግን፣ እዚ ግን፣ እዚ ዓዝም ብዛዕ እንተኮይኑ፣ እዚ ዓዝም ቆራፅነት ወይ ዲተርሚኔሽን ማለት እዩ። እዚ ዓዝም። እዚ ግን ዓዙም እንተኮይኑ ብዛዕ ዓፅሚ ማለት እዩ። እዚ ካብዚ ዝመፀ እዩ ዓዝም፣ ተባዕ ወይ ቆራፅ፣ ዓዝም። እዚ ግን ዓዝም እዩ። ሕጂ እቲ ፕሮናውንስ፣ ሕቶይ፣ ዓዝም እታ ፅሒፍካያ ዘለኻ ዓዝም፣ ዳት እያ ምሽ? እወ፣ ዳት እያ። እወ፣ ነቕጣ። ዳት ኣላታ ኣብታ። أوكي. الفرق بين عزم وعازم. ዓዝም ንሰብ ኢኻ፣ እዚ ሰብ እዚ ዓዝም እዩ፣ ያኒ ቆራጽነት ወሲዱ ትብል። እዛ ጽሒፍካያ ዘለኻ ግን ዓዝም اللي هو noun፣ ያኒ اللي هو name፣ ምሽ? ዓዝም። ዓዝም ንሰብ ዲስክራይብ ክትገብሮ እንከለኻ፣ እዚ ሰብ እዚ ካን ዓዝም إنه ሓንቲ ነገር ክገብራ ትብል። صح ولا لا؟ ኦኬ። ኣብዚ ግን እንተ ደኣ ኣብዚ ብከምዚ መጽያ፣ ከምዚ እንተ ደኣ መጽያ ዓዝም፣ ኡሉል ዓዝሚ። ኣይዋ፣ ኡሉል ዓዝም። እዚኣ ዓዝም፣ እዚኣ ኡሉል ዓዝም። ኡል ማለት ኣስሓብ፣ ኡሉል ዓዝሚ፣ ኣስሓብ ኣልዓዝም። እንታይ ሽሙ ዘለዎም፣ እቲ ዲተርሚኔሽን ዘለዎም ኣንብያ ዝነበሮም ወይ ነዊሕ እንታይ ሽሙ ጉዕዞ ዝኸዱ። ዓዝም፣ ኡሉል ዓዝም። ኡሉል ኣልባብ፣ ኡሉል ዕቁል ማለት ኡሉል ሕክማ፣ ኡሉል ኣልባብ። ኣብዚ ግን ዓዝም ዓጽሚ ማለት። ሕጂ እዚ ከም ሙፍረዳት እዩ። ሕጂ ኣብዚ ሕጂ እንታይ ንርኢ? እስኪ ፕራክቲስ እንተ ጌርና፣ ባታ፣ እዚ ፍዕል ድዩ ወላ እስም? ባታ። ፍዕል። ፍዕል። ኦኬ። ባታ። ፍዕል ተግባር ማለት እዩ ብትግርኛ። እወ፣ ተግባር እዩ። እቲ ሕጂ፣ እዚ ባታ እዚ ፍዕል ናይ ዝሓለፈ ድዩ ወላ ናይ ሎሚ ድዩ ወላ ናይ መጻኢ? ዝሓለፈ። ዝሓለፈ። ማታ ኸ? ዝሓለፈ ብርዱ። ኦኬ። ኣብዚ ኸ ሰብዑን ሽም ድዩ ወላ ፍዕል? ሽም። ሽም። ብኸመይ ፈሊጥናዮ? ተንዊን ኣብ መጨረሻ ዘላ። ኣይዋ። ሰምዑን። ያኒ እስም። ሽም። ሽም። ዓዚቡን። በርዱ ሽም ከማን። ሽም። ዓዚሙን። ሽም። ኦኬ። በራ። ፍዕል፣ ተግባር። ተግባር። መራ። ተግባር። በሳ። ተግባር። መሳ። ተግባር። ከተበ። ተግባር። ከተመ። ተግባር። ኦኬ፣ that's good። ሕጂ እቲ ፍዕልን እስም ምፍላይ፣ ዳሕራይ ድማ ኣብቲ ፍዕል ክንደይ ዓይነት ፍዕል ከም ዘሎ ክንኣቱ ኢና ዳሕራይ እንዳገበርና። ሕጂ እዚ፣ እዚኣ መን የንብበለይ እዚኣ? التدريب السابع. التدريب السابع، كويس. لأنه ንምንታይ التدريب السابع ዘይበልና? እዚኣ ሸዳ ስለ ዘለዋ ላም القمرية። أيوة، بالضبط. التدريب السابع. ኣብዚ ኸ መን እዚኣ ከንብብ ይኽእል? هذا كتاب كبير. ኦኬ፣ هذا كتاب كبير። እንታይ ማለት እዩ? ተርጉመሉ። እዚ ኪታብ ዓብዪ ኪታብ እዩ። ዓብዪ ክታብ እዩ። ሕጂ እዚ ከቢር እንታይ እዩ? ከቢር ንክታብ እንታይ ይብፅሖ? እዚኣ ከቢር እንታይ ትህብ ንክታብ? እንታይ ዓይነት ዘረባ እያ? ከቢር ንክታብ እንታይ ንብላ? ሃዛ ፈሊጥና፣ ሃዛ እዚ ማለት። ሃዛ ባይ ዘ ወይ ካብቲ ሓደ ሽም፣ ካብቲ ሽም በብዓይነት ምስ ሽም ኣሎ ኢልና፣ ሽም ናይ ሰብ፣ ሽም ናይ ጎቦ፣ ሽም ናይ ገለ። ሃዛ ድማ ሽም እዩ። እንታይ ይበሃል ኣብ ዓረብ? እስሙል ኢሻራ ይበሃል። ሃዛ፣ ሃዚሂ፣ ኩሉ እዚ ሽም እዩ። እስሙል ኢሻራ ይበሃል። ክታብ ናይ መጽሓፍ ሽም፣ ናይ መጽሓፍ ማለት እዩ። ከቢር ሕጂ፣ ከቢር ንክታብ ድዩ ዝብጽሖ ወላ ንሃዛ እዩ ዝብጽሖ? ብዝኾነ ማዕና ማለት፣ ብዝኾነ ሚኒንግ። ንክታብ። እቲ ክታብ። ኦኬ፣ ንክታብ እንተኾይኑ እንታይ ይነግረና ኣሎ? ክታብ እንታይ ምዃኑ? ዓቢ ከም ምዃኑ። ኦኬ፣ ዓቢ ምዃኑ ይነግረና ኣሎ። ሕጂ ሰቒር እንትኸውን ንእሽተይ ማለት እዩ። እዚ ሕጂ እንታይ ይብልዎ ብዓረብ? ሲፋ ብልዎ ወይ ናዕት። ሲፋ ወይ ናዕት። ዝኾነ ነቲ ሽም እንታይ ምዃኑ ዝርእየና፣ ሓደ ድዩ ክልተ፣ ዓቢ ድዩ ንእሽተይ፣ ገለ ዝነግረና ነዚ ነገር ሲፋ ብልዎ። ሲፋ፣ ሲፋ። ሳድ፣ ፋ፣ ታ፣ ሲፋ። ብእንግሊዝ ኣጀክቲቭ ማለት እዩ። ኣጀክቲቭ ማለት እዩ። ብዓረብ እንታይ ይበሃል ኣጀክቲቭ? ሲፋ። ብትግርኛ እንታይ ንብሎ? ሕጂ ንድለየሉ። هذا كتاب كبير. كبير صفة للكتاب. ብምንታይ ጀሚርና ሕጂ? እቲ ዘረባ ብሃዛ ጀሚርና። ኩሉ ሻዕ እንተ ደኣ ሽም፣ ብሽም እንተ ደኣ ክንጅምር ኮይና፣ እቲ ሽም እንታይ ይበሃል ብዓረብ? እቲ ሰንተንስ ብሽም እንተ ደኣ ክንጅምር ኮይና፣ ሙብተዳ ይበሃል። ሙብተዳ ማለት እንታይ? ብኡ ስለ እብትዳእ ስለ ዝገበርና፣ እቲ ዘረባ ብኡ ስለ ዝጀመርና፣ መጀመሪ ብዓረብ ሙብተዳ ይበሃል። ሕጂ እዚ ሃዛ ሙብተዳ እዩ፣ كتاب خبر ማለት እዩ። هذا ኢልካ ጠጠው እንተ ኢልካ ማዕና የብሉን። هذا እንታይ ማለት? هذا ገለ በለኒ፣ ገለ ክብል እየ። هذا كتاب ትብለኒ ኣለኻ። እዚ መፅሓፍ እዩ። كبير ድማ صفة። ሕጂ ኣብ ሰለስተ ዝምቀል ኣሎ። እቲ እንተ ደኣ ኣብቲ ናሕው ክንኣቱ ኮይና ቀስ ኢልና፣ هذا እዚ፣ كتاب መፅሓፍ፣ كبير ድማ ንክታብ እዩ ዝብፅሖ እምበር ንهذا ኣይኮነን። هذا كتاب كبير፣ እዚ ዓብዪ መፅሓፍ። ኣብዚ ኸ ሕጂ ካልእ መን የንብብ ኣብዚ ካልኣይቲ? هذا قلم صغير. أيوة، زي الأولاني، هذا قلم صغير. هذا ሕጂ እንታይ እዩ? مبتدأ. مبتدأ. قلم؟ خبر. خبر. هو ሕጂ هذا قلم እንተ ኢልካ እኹል እዩ። خبر ማለት ነቲ مبتدأ፣ ነቲ ትጅምሮ ዘረባ መወድኢ ማለት እዩ። At least هذا ከምዚ ኢልካ እንተ ደኣ ነዚ صغير ደምሲስና هذا قلم እንተ ኢልካ እኹል እዩ ንዓይ። እዚ ፒሮ እዩ ትብለኒ፣ እዚ ፒሮ። هذا قلم صغير። ሕጂ ዝያዳ ኢኻ ትገልጸለይ ኣለኻ። صغير ነቲ ቀለም ኢኻ ትነግረኒ ዘለኻ። ሕጂ ሞር ካብቲ ኣነ ዘድልየኒ ሞር ትነግረኒ ኣለኻ። هذا قلم እንተ ኢልካ ጠጠው ኢልካ እኹል እዩ። ግን هذا قلم صغير also good፣ ሞር ኢቭን ትነግረኒ ኣለኻ። هذا قلم صغير። ኣብዚ ኸ መን እዚኣ ከንብብ ይኽእል? ቅድሚያ ድማ مبتدأ ኢልካ ዝበልካያ፣ مبتدأ እንታይ ንብላ ትግርኛ? ዝኾነ ሽም እንተ ደኣ ብኡ ክንጅምር ኮይና ሴንተንስስ ወይ ጁምላ مبتدأ ይበሃል። መጀመሪ ሽም። ሕጂ እንተ ደኣ ኣነ ኢለ محمد وسيم እንተ ኢለ፣ ብመሓመድ ይጅምር ኣለኹ። محمد وسيم፣ መሓመድ መልክዐኛ እዩ ወይ ግርማ ኣለዎ። ወይ محمد جميل፣ መሓመድ፣ ብመሓመድ ስለ ዝጀመርኩ መሓመድ مبتدأ እዩ። ወይ ድማ ዝኾነ መጀመሪ ማለት እዩ። መጀመሪ ማለት እዩ። ግን መጀመሪ ክኸውን ሽም ክኸውን ኣለዎ مبتدأ ክንብሎ። ብፍዕል እንተ ደኣ ክጅመር ኮይኑ مبتدأ ኣይንብሎን ኢና። ኣይንብሎን ኢና። أيوة. ብሽም ጥራይ ኢና مبتدأ ንብል። أيوة، شكرا. ሕጂ ኣብዚ ሕጂ እንታይ ኣለና? ኣሌፍ ላም ኣለና፣ ዳሕራይ ካፍ ሸዳ የብላን። ከመይ ጌርና ነንብባ እዚኣ ሕጂ? እዚኣ ሴንተንስ መን የንብበለይ? الكبريت على المكتب. على المكتب. مكتب. ንምንታይ ጌርና ሕጂ ቢ ኣብዚ ከስራ የለን፣ እቲ ኺፍዳ የለን ኣብዚ። ግን ከመይ ጌርና ፈሊጥናዮ? على ወይ إلى ወይ عن ወይ من እንተ ደኣ ተቐዲሙ ነቲ ሽም ኩሉ ሻዕ ከስራ ኣለዎ ማለት እዩ። ክመጽእ እዩ፣ ቀስ ኢሉ ክመጽእ እዩ። ግን it's good። الكبريت على المكتب እንታይ ማለት እዩ ሕጂ? እቲ ክርቢት፣ ክርቢት ትግርኛ ንብሎ እዚ መወልዒ፣ ኣብ ልዕሊ على ስለ ዝኾነ ኣብ ልዕሊ المكتب። مكتب ድማ ጠረጴዛ ኢልና ነርና ምስ እወ፣ على المكتب። ሕጂ እዚ ሕጂ الكبريت እንታይ እዚ? ብሽም ስለ ዝጀመርና እንታይ ንብሎ እዚ ነዚ? ሽም፣ اسم። እወ፣ እሺ፣ اسم እዩ። ብኣልፍ ላም ኣለዎ። ኣብቲ እንተ ደኣ፣ ኣብቲ ናይ ግራመር እንተ ደኣ ክንኣቱ ኮይና፣ ብኡ ስለ ዝጀመርና الكبريت مبتدأ እዩ ማለት እዩ። ጀሚርና ኣለና ብኡ። ኩላ እዚኣ ሴንተንስስ على المكتب ብምልእታ እዚኣ ካብ ክልተ ዝኾነት እዚኣ خبر እያ። على ምስ المكتب ክልቲኣ። الكبريت على እንተ ኢልካ ብደይ المكتب እንታይ ሽሙ ኣይሃብካንን ማለት እዩ። እስቲ ኣይገለጽካለይ። الكبريت على እንታይ ማለት እዩ? على الكبريت ኢልካ፣ ኦኬ፣ ፈሊጠ። على ኸ ኣብ ልዕሊ ኣይወዳእኻን። ገለ ክትውድእ ብعلى ወይ ብمن ገለ እንተመጺኡ ካልእ ሳልሳይ። እዚ ሕጂ المكتب ኣድጀክቲቭ ኣይኮነን። መመላእታ ናይቲ خبر እዩ። على المكتب እንተ ኢልካኒ ኢኻ ሽዑ እየ ኣነ ዝርድኣኒ። الكبريت على ኢልካ ጠጠው እንተ ኢልካ ስቲል ትርጉም የብሉ። So الكبريت على المكتب. المدير المدرس. ዳእሳ ዲ ኮነትን ምክንያቱ እዋ፣ ጌጋ እዩ እምበር المدرس ክበሃል። ኦኬ። ያ፣ ያ፣ ሓቅኻ። المدرس يفتح النافذة. ኦኬ። እዚኣ ጽብቕቲ ኣላ። እዚኣ ኸ፣ እዚኣ ኣልፍ ንምንታይ ድሮፕ ጌርካያ ነዚኣ ኣልፍ ድሕሪ ኑን ዝመጽእ? ሸዳ ስለ ዘለዋ። እወ፣ ከመይ ጌርካ ተንብባ ሕጂ? النافذة. ብራቮ፣ ኮሬክት። يا سلام عليك. شكرا. እንደገና ሕጂ ጀምራ ሕጂ ብደይ ጌጋ። المدرس يفتح النافذة. النافذة. يفتح النافذة. ኦኬ። النافذة። ንምንታይ ቱ ዘይበልና ታ ዝበልና? النافذة። ንምንታይ? ሕጂ يفتح እንታይ ዓይነት ሽም ድዩ ወላ ፍዕል እዩ እዚ? ፍዕል። ፍዕል እንታይ ዓይነት ፍዕል እዩ? ብያእ ተጀሚሩ ብደማ ዝውዳእ። مضارع. فعل مضارع، present tense. ኣይዋ፣ ይኸፍት ማለት እዩ። ሕጂ መን እዩ ዝኸፍት ዘሎ? يفتح። ዝኽፈት ዘሎ ፍንስትራ እዩ። ዝኸፍት ዘሎ መን እዩ? المدرس. المدرس። ሕጂ يفتح ፍዕል እዩ። እቲ ዝኸፍት ዘሎ ግን ሙደርስ እዩ። ዝኽፈት ዘሎ ግን እንታይ? نافذة። ሕጂ ኩሉ ሻዕ ኣብ ዓረብ፣ ኣብ اللغة العربية እቲ ፍዕል፣ فاعل، مفعول به። نافذة። مفعول به እንተኾይኑ ፈትሓ ክኸውን ኣለዎ። نصب፣ ፈትሓ። فاعل እንተኾይኑ ደማ ወይ ረፍዕ። ረፍዕ ንምንታይ ተባሂሉ መስለካ? رفع ونصب وخفض ንምንታይ ተባሂሉ? ረፍዕ ማለት ሕጂ ዝተባህለ እንተ ደኣ مدرس ክንብል ኮይና እቲ ኣፍና ወይ እቲ ልብ፣ our lips፣ እቲ ከንፈር ናህና ወይ መልሓስና ኣብ ላዕሊ እዩ ዝኸይድ። ረፍዕ ይርፋዕ ንላዕሊ ገጹ። مدرس ክብል እየ። ሲ ክብል እንተኾይነ ግን ከስራ እንተ ደኣ ክገብር ኮይነ ከስር ንታሕቲ ዝኸይድ እቲ ሓነክ ናትና። مدرس، مدرس، مدرسي، مدرسة። ሕጂ ካብኡ ዝመፀ እቲ رفع وخفض وكسر ዝብሎ ካብቲ ፕሮናውንሴሽን ናትና ዝወሰዱ። مدرس ብደማ ረፍዕ ኣሎ። ሕጂ يفتح المدرس النافذة። እንተ ደኣ ሕጂ ኸ እዚ المدرس እንታይ ይበሃል? المدرس መምህር እዩ። እዚ ሕጂ እንታይ እዩ? اسم. ሙብተዳ ድዩ እንታይ? ሙብተዳ። ሙብተዳ ብሽም ተጀመር። እዎ። المدرس يفتح እንተ ኢለ ኸ ጥራይ المدرس يفتح ኢለ እኹል ድዩ እቲ ዘረባ? ሙደርስ ይኸፍት እንተ ኢለ። ኖ፣ ኖ። እኹል ኣይኮነን። እዚኣ ክውስኽ ኣለኒ። ሕጂ يفتح النافذة። ሕጂ المدرس ሙብተዳ እዩ። እዚኣ ኩላ ብምልእታ يفتح النافذة፣ እዚአን ክልተ ወርድስ ኸበር እዩ። المدرس يفتح النافذة። ሕጂ ብሙደርስ ስለ ዝጀመርና ሙብተዳ ኢልናዮ። ብيفتح ተንጅምር ከ? يفتح ኣብዚ ተትህሉ፣ يفتح المدرس النافذة ሙብተዳ ክንብሎ ይንኽእል ኢና። ሽዑ ፋዒል እዩ ዝኸውን። ኣብዚ ኸ ሕጂ المدرس طيب، المدرس يمسك الكرسي. ኦኬ፣ المدرس يمسك الكرسي እንታይ ማለት እዩ? እቲ መምህር ነታ መንበር ሒዝዋ ኣሎ ማለት እዩ። ኦኬ፣ ሕጂ المدرس በበይኑ እንተ ደኣ ከንብቦ ኮይነ እንታይ ክብል እየ? المدرس፣ እዚኣ ንበይና ቃል እያ። المدرس መምህር ማለት እዩ። يمسك ይሕዝ፣ እዚ ፍዕል ሙዳርዒ። ንምንታይ ፈሊጠዮ? ያእ፣ ብያእ ተጀሚሩ ደማ ኣለዎ። يمسك الكرسي። ሕጂ እንተ ደኣ ሒዙ ክብል እንተ ደኣ ኮይነ ኸ፣ ብዝሓለፈ እንተ ደኣ ክቕይሮ ኮይነ እዚ يمسك እንታይ ክብል እየ? المدرس ያእ ክወስዳ እየ። ያእ ወሲደ يمسك ሕጂ ይሕዝ ማለት እዩ። ሒዙ ኸ? مسك. مسك. المدرس مسك الكرسي. المدرس يمسك الكرسي. ክመጽእ ንበይኑ፣ ክመጽእ እቲ ፍዕል ከመይ ከም ዝቀየር፣ it's easy. No, don't worry. ሕጂ المدرس يمسك፣ ካብዚኣ ካፍ ናበይ ከይደ? يمسك ከንብብ፣ እቲ ኣነባብባ ጽቡቕ ክኸውን። يمسك ኣበይ ጠጠው ኢለ ኣለኹ? يمسك። الكرسي، اللام. ኣብ ላም ከይደ ኣለኹ። ላም እንታይ ኣለዋ ኣብዚ ሕጂ? ሓረካ ናይ ላም እንታይ እያ? ሓረካ ስኩን። ማለት እንታይ ዓይነት ቫውል ኣለዋ ላም? ስኩን ኣለዋ። ስኩን፣ ኦኬ። ሕጂ እቲ ስኩን ጠጠው ክብል ይኽእል እየ። እዚ ሕጂ ኣብቲ ቁርኣን ከማን ጽቡቅ ጌርና ከነንብብ እዩ ዝኸውን። المدرس يمسك ኢለ ኣብዚ ፖዝ ክገብር ይኽእል እየ። ኣብ ስኩን يمسك الكرسي። ሕጂ المدرس يمسك الكرسي። እዚኣ ጽቡቕ ኣናባባ። ካልእ ካብዚ ቁርተይ ትሕት ዝበለ እንተ ደኣ ኮይኑ እንታይ ክብል እየ? المدرس يمسك ኢለ እዚኣ ጠጠው ክብል እየ። ዳሕራይ الكرسي። እዚኣ ቁርብትለይ ልክዕ እያ። በበይነ እንተ ደኣ ክንብብ ኮይነ يمسك الكرسي ክብል ይኽእል እየ። ግን ከም ጁምላ እንተ ደኣ ከንብቦ ኮይነ በበይኑ ከንብቦ ኣይክእልን እየ። المدرس يمسك الكرسي ክብል ኣለኒ። يمسك الكرسي እንተ ኢለ ወርድ ባይ ወርድ ወይ ቃል ብቃል እየ ዘንብብ ዘለኹ። ኣነ ዝደልዮ ሕጂ ከም ሰንተንስ ከነንብቦ። ኩሉ ሻዕ ኣብ ስኩን ቁሩብ ትለይ ፖዝ ወይ ጠጠው ንክትብል ትኽእል ኢኻ። ኣብ ሓረካ ግን ጠጠው ኣይትብልን ኢኻ። ኣብ يمسك ኢልካ ጠጠው ኣይትብልን ኢኻ። يمسك الكرسي، يفتح النافذة። ኣብዚ ሕጂ ክልተ ኑን እዩ ዘሎ። ባይ ዘ ወይ እዚ ኑን እዚ እንተ ደኣ ርኢኻዮ እዚ المدرس እንሀለ ኣብዚኣ ሕጂ ኣል ኑን ክልተ ኑን ኣሎ። ኣብዚ ሕጂ ክልተ ኑን ኣሎ ማለት እዩ። النافذة እንታይ እቲ እዚ ክልተ ኑን እንታይ ማለት እዩ? እዚ النافذة ክልተ ኑን ኣሎ። ሸዳ ማለት እንታይ እዩ? ክልተ ኑን ማለት እዩ። يفتح النافذة ኑን ምስ ስኩን ኑን ምስ ፈትሓ ስለ ዘሎ ኣብ ሸዳ መሊስናዮ፣ ሓደ ኑን ጌርናዮ። المدرس يفتح النافذة። እንታይ ማለትካ እዩ? ክልተ ኑን። ሸዳ ማለት እንታይ እዩ? ሸዳ ማለት ቱ ሓርፍ ኣሎ ማለት እዩ። ሸዳ ክንርኢ እንከለና ሸዳ ማለት ክልተ ሓርፍ ኣሎ ማለት እዩ። يفتح ነይሩ ኢልና ዳሕራይ ኣለፍ ንህለ ኣብዚ يفتح ኣላም ኣሎ። ድሕሪኡ እንታይ መፅዩ? ኑን መፅዩ። ኑን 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 እንህለ እዚኣ ኑን ሸዳ ብሸዳ ፅሒፍናያ ነርና። ኣና ፊ ዛል ናፊዘታ ኢልና ነርና። ሕጂ እዚኣ ኑን እየ ክመፅእ ደልየ። ከምዚ ኢና ነንብባ ግን እቲ ከምዚ ኢና ንፅሕፋ። ኣነባብባ ግን ከምዚ ነንብባ ኣለና። يفتح يفتح ኣልፍ ኑን ኣን ና ክልተ ኑን النافذة። ሕጂ እንተስተባሂልና ኣብዚ ሕጂ يفتح ምስ በልና ኣበይ ጠጠው ብላ ኣለኹ ኣነ? ኣብቲ ሓንቲ ቀዳመይቲ ኑን ኣላ ኣብዚ ምሽ? يفتح النافذة ክልተ ኑን እየን። ክልተ ኑን ጥቓን ጥቓን እንተመፅየን ኣብቲ ምንባብ ሸዳ ኢና ንገብሮ። ሓንቲ ኑን ክትኸውን ኣብ ሸዳ ሙዳዓፍ እዩ። ሙዳዓፍ ሓርፍ ሙዳዓፍ። ወላ ብእንግሊሽ እውን ከምዚ ስትረስ ዘለዎ ምሽ ኣሎ። ክልተ ሌተር ጥቓን ጥቓን ክመፅእ እንከሎ ስትረስ ትገብር። يفتح ክንብቦ እንከለኹ ከምዚ እየ ዘንብቦ ዘለኹ። المدرس يفتح ኣብዚኣ يفتح ኢለ ኣብዚኣ ፖዝ ምሽ ገብር ኣለኹ። يفتح ኣብዚኣ ጠጠው يفتح ዳሕራይ እዚኣ ድማ ንበይና ከንብባ እየ። يفتح النافذة the same እዩ። ሸዳ እንተሪኢኻ ማለት ክልተ ሓርፍ ማለት እዩ። ሕጂ መራ ምሽ ንብል ነርና ኣብቲ ቨርብ ዝወሰድናዮ መራ ማለት ሓሊፉ ማለት እዩ። መራ بالبيت መራ ሕጂ እንተ ደኣ ክፅሕፋ ኮይነ ከምዚ ማለት እዩ። መራ ከምዚ እየ ዘንብባ ዘለኹ። መራ ግን ክፅሕፋ እንከለኹ ብሸዳ እየ ዝፅሕፋ ዘለኹ። መራ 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 መራ። ኣብዚ ሕቶይ إنه እታ ምሽ ሓርፌን ሸዳ ትገብር ኣለኻ። How do you know እታ ፈርስት ሓርፍ ስኩን እያ ወላ ፈትሓ እያ ወላ? ኣይዋ عليك نور። ኦኬ ፈትሓ ድያ ስኩን ድያ ካብቲ እንታይ ሽሙ ሕጂ እንተ ደኣ ኣብዚ ሕጂ እንተ ደኣ እንተ ደኣ እንተ ደኣ ሕጂ ክንዲ በራ በሪ በሪ ሸዳ ኣብዚ ኮይና ከምዚ ተትኸውን በሪ ባእ ገይረ በር እቲኣ ካልኣይቲ እቲኣ ከስራ ትኸውን። እቲኣ ፈርስት ኩሉ ሻዕ ስኩን እያ። ከከም ኣዳማምፃ ማለት እዩ። በሪ እንተ ደኣ ክብል ኮይነ እቲኣ ቀዳመይቲ ስኩን እያ፣ እቲኣ ካልኣይቲ ግን ከስራ እያ። በሪ ስለ ዝብል ዘለኹ። በራ እንተ ደኣ ክብል ኮይነ ግን በራ እንተ ደኣ ክብል ኮይነ ብፈትሓ ስለ ዝተወደአት እንታይ ይገብር ኣለኹ? ባእ ገይረ ነቲኣ ራእ፣ እቲኣ ቀዳመይቲ ስኩን እያ ኩሉ ሻዕ። እቲኣ ካልኣይቲ ግን ፈትሓ ገብር ኣለኹ። በራ። ኣብዚ በሪ እንተ ኢለ ብከስራ። ዋድሕ ረሸድ? እወ፣ ተረዲእኒ። ኩሉ ግዜ always the first one ስኩን እያ። እታ ካልኣይቲ ዓላ ሓሰብ እቲ ዓላ ሓሰብ ኑጥቅ። ባረከላሁ ፊክ። ሕጂ ኣላህ እንተ ኢለ፣ ኣላህ፣ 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 ኣላሁ። ከምዚ እየ ዘንብባ ኣላህ። ግን ከመይ ማለት ሕጂ? ኣሌፍ እንሀለ፣ ላም፣ እዚኣ ላም ኣይትንበብን እያ። ንምንታይ ኣይትንበብን እያ? ቢኮዝ ድሕሪኣ ሸዳ ስለ ዝመፀት። ኣይዋ። ሸዳ ስለ ዝመፀት እዚኣ የንብባን እየ። እዚኣ እየ ዘንብብ ዘለኹ ኣነ። እዚኣ ድማ ስሞል ኣሌፍ እያ። ኣፍ መኽፈቲት ኣላ፣ ኣላ ተብለኒ ዘላ እዚኣ እያ። ዳሕራይ እናሃለት እዚኣ ሃ ለጊባ ምስኣ። ኣላሁ። ሕጂ እንተ ደኣ ክፅሕፋ ኮይነ ነዚኣ ከመይ ክፅሕፋ እየ? ኣል፣ እዚኣ ኣይትንበብን እያ። ላም እንሀለ ስኩን ኣለዋ። ኣል፣ ነዚኣ ላም ይኸፍታ ኣለኹ። ኣል፣ ካልኣይቲ ላም ኣላ። ላም ፈትሓ። እዚኣ ስሞል ኣለፍ እንሀለት፣ እዚኣ ሃ። ከምዚ እየ ዘንብባ ዘለኹ ኣነ። ሪኢኻ፣ ነዚኣ ኣየንብባን እየ፣ ነዚኣ ፈርስት ላም። ንምንታይ? ሸዳ ስለ ዝነበረት ኣብዚ። ይፅሕፋ ኣለኹ ጥራይ። ኣል፣ ላሁ። ከምዚ እየ ዘንብባ ዘለኹ። ካብ ኣለፍ ተበጊሰ፣ ትኽ ኢለ ናብ ስኩን ጠጠው ኢለ፣ ኣል፣ ዳሕራይ ላ እብላ ኣለኹ። እዚኣ ድማ ቁሩብትለይ ኣፍ መኽፈቲት ላ፣ እዚኣ ሁ፣ ኣላሁ። እዚ ከምዚ እየ ዘንብቦ ዘለኹ፣ ግን ከምዚ እየ ዘንብቦ ዘለኹ፣ ክፅሕፎ እንከለኹ ግን ከምዚ እየ ዝፅሕፎ ዘለኹ። እዚኣ ላም ከይተንብባ፣ ቢኮዝ ሸዳ ስለ ዘሎ፣ እዚኣ ኢግኖር፣ ትፅሓፍ፣ ኣሌፍ ላም ትፅሓፍ። ንምንታይ ይፅሕፋ ኣለኹ? ነዚኣ ኣሌፍ ላም ንምንታይ ይፅሕፋ ኣለኹ? ንምንታይ ትኽ ኢለ እዚኣ ደምሲሰ፣ ነዚኣ ደምሲሰ ትኽ ኢለ ኣብ ኣላህ ዘይከይድ? ቢኮዝ እንታይ ኢልና ነርና? ዝኾነ ሽም ኣሌፍ ላም ኣብ መጀመርትኡ ዝወስድ እንተኾይኑ ሽም ማለት እዩ። ሕጂ ላሁ፣ ጀስት ላሁ እንተ ኢለ፣ ላሁ እንተ ኢለ፣ ብደይ እዚኣ ላም እንታይ ምዃኑ ኣይፈልጥን እየ። ግን ሽም ምዃኑ ኣብ ዓላማ ናይ ሽም ኣሌፍ ላም ዝወስድ ክኸውን ኣለዎ። እንሀለ ኣሌፍ ላም፣ ኣሌፍ ላም ስለ ዝኣተዎ እዚ ሽም ማለት እዩ። ሽም ናይ ረብል ዓለሚን ኣላህ። እዚኣ ሸዳ እያ። ኦኬ፣ እንታይ ሕቶ መልስና? ኣነ ሕጂ እንታይ ክብል ደልየ ነይረ? እቲ ሃምዘተል ወስል መዓስ ኢና ንፅሕፎ? መዓስ፣ ሕጂ እዚ ሃምዛ ክልተ እምሮሽ ሓቲታትኒ ነይራ። ኣሎ ኣሌፍ ብከምዚ ዝፀሓፍ፣ ከምዚ እብን፣ ሕጂ እብን ኣሎ ድማ ብከምዚ ዝፀሓፍ ኣምር። ሕጂ እንታይ ነዚኣ ከምዚኣ ዓይነት ኣለፍ ኮይና እንተ ደኣ ሃምዛ ልዕሊኣ ኮይና ነዚኣ እንታይ ኢና ንብላ? ነዚኣ ሃምዘት ኣልቀጥዕ ንብላ። ሃምዘት ኣልቀጥዕ ማለት፣ ሃምዛ ማለት እዚኣ እያ። ሃምዘት ኣልቀጥዕ፣ ኣልቀጥዕ ትንበብ ሃምዛ እያ። ኩሉ ሻዕ ዘይትተርፍ፣ ትፀሓፍ፣ ትንበብ። ሃምዘት ኣልቀጥዕ ንብላ። ሃምዘቱል ቀጥዕ፣ ቀጥዕ፣ ሃምዘቱል ቀጥዕ። እዚኣ ኸ፣ እዚኣ ሃምዛ፣ እዚኣ ዘይብላ፣ እዚኣ ከምዚኣ ሃምዛ ዘይብላ፣ እዚኣ እንታይ ንብላ? ሃምዘቱ ኣልወስል ንብላ። ኣልወስል ሊንክ ትገብር ሃምዛ እያ። ጀስት ንሊንክ ጥራይ ኢና ነምፅኣ። ሃምዘቱል ወስል፣ ሃምዘቱል ወስሊ፣ ሃምዘቱል ወስሊ ወይ ሃምዘቱል ወስል። እዚኣ ሃምዘቱል ወስል እያ፣ እዚኣ ሃምዘቱል ቀጥዕ እያ። ሕጂ ሃምዘቱል ወስል እንታይ ማለት እዩ? ሃምዘቱል ወስል እንተ ደኣ ኣብ መጀመርያ መፅያ እያ ትንበብ። ኣብ መጀመርያ እንተ መፅያ ትንበብ እዚኣ። ሕጂ ከምዚ እብን፣ እብን፣ እብኑን፣ እብኑን፣ ወዲ። ኣብ መጀመርያ ስለ ዝመፀት እያ እ ዝብላ ዘለኹ። ኣብ መንጎ ክልተ ዘረባ እንተ መፅያ ኸ ኣይትንበብን እያ። ትፀሓፍ ግን ኣይትንበብን እያ። እዚኣ ሃምዘቱል ወስል። ሕጂ እንተ ደኣ ከምዚ ክብል ኮይነ፣ ሙሓመዱ፣ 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 ሙሓመዱ። ሕጂ ሙሓመዱ ከምዚ እየ ዘንብባ ዘለኹ። ክልተ ሚም እዩ። ዳሕራይ ካልእ ሚም ኣሎ። ሙሓመዱ። እዚኣ ሙሓመዱ፣ ሙሓመዱ። እዚኣ ክፅሕፋ እንከለኹ፣ እዚኣ ከንብባ እንከለኹ፣ ሙሓመዱ እንሀለ። ሕጂ ኣሌፍ ኣሎ እዚ። እብን፣ እብኑ ዓብዱላህ፣ ዓብዱላሂ። እንተ ደኣ ኣብ መንጎ ክልተ ሽም መፅያ ሕጂ እዚኣ እብን ኣብ መንጎ መሓመድን ኣብ መንጎ ዓብዱላህ መፅያ። ኣብ መንጎ ክልተ ሽም፣ ኣብ መንጎ ክልተ እንታ ሽም እንተመፅያ መጀመርያ ስለ ዘይኮነት ይፃሕፋ ግን ኣየንብባን እየ። ከመይ ገይረ ክክል ሙሓመዱ ኢብኑ ዓብዱላህ እንተ ኢለ ጌጋ። እቲ ሩል እንታይ እዩ ዝብል? ሙሓመዱ ኣብዚኣ ጠጠው ክብል ኣለኒ፣ ኣብዚኣ ስኩን። ሙሓመዱ ብኑ ዓብዱላህ ሰብ ብል እዩ፣ ሙሓመድ እብን ዓብዱላህ ብል እዩ። ግን እቲ ናይ ብሓቂ ኮሬክት ኣናባብባ ኣብ መንጎ ክልተ ወርድ ስለ ዝመፀት ትፀሓፍ ኣይትንበብን እያ። መዓስ ኢና ነንብባ? ጥራይ ብኣ እንተጀሚርና ኢና። ወላ ግደፍ ሽም ወላ ሓርፍ ቅድሚኣ እንተመፅዩ ኣይትንበብን እያ። ከምዚ ሕጂ ኣብዚ ሕጂ ሓርፍ ቅድሚኣ እንተመፅዩ እንተ ደኣ ሕጂ ኣብ ቁርኣን ረብል ዓለሚን እንታይ ኢሉ? ወተላሂ ለኣኪደነ ኣስናመኩም። ወተላሂ ቀሰም ማለት እዩ። ሕጂ ኣላህ እንሀለ ኣላህ ኣላህ ከምዚ ኢና ንፅሕፎ ምሽ? ኣላህ ሕጂ ተእ ቅድሚኣ መፅያ። እዚኣ ተእ፣ ተላህ ማለት ከም ወላህ ማለት እዩ። ቀሰም ካብቲ ሕሩፍ ልቀሰም እዩ። ተእ ቅድሚኣ ስለ ዝመፀት እንታይ ጌርና? ተእ እንሀለት ተእ ኣብዚ እንተምፅየ ተእ ኣልጊበያ ምስ ሃምዘት ልወስል ተእ ስለ ዝመፀት ኢሚድየትሊ ነዚኣ ኣልፍ ኣየንበብኩዋን። ሃምዘት ልወስል ኢግኖር ገይረያ። ንምንታይ? ቅድሚኣ ሓርፍ ስለ ዝመፀ ካብዚኣ ናብዚኣ ከይደ። ተላሂ እዚኣ ሃምዘት ልወስል ኣይትንበብን እያ፣ ቢኮዝ ቅድሚኣ ሓርፍ ስለ ዝመፀ። እዚኣ ላም ድማ ኣይትንበብን እያ፣ ድሕሪኣ ሸዳ ስለ ዝመፀ። ሕጂ ካብዚኣ ናብዚኣ ከይድ ኣለኹ። ተላሂ ትኽ ኢለ። ቢላሂ ከምኣ ድማ ቢላሂ እንተ ኢልካ ኣላህ ነይራ፣ ኣላህ ነይራ፣ እዚኣ ዘረባ ኣላህ እያ ነይራ። ክምሕል ደልየ ቢላሂ ወይ ወላሂ ክብል እንተኮይነ ዋው ቅድሚኣ መፅያ። ሕጂ ዋው ኣብዚ ቅድሚኣ ስለ ዝመፀት ኢሚድየትሊ ወኣላህ ኣይብልን እየ። እዚኣ ኣልፍ ኢግኖር ገይረያ። ንምንታይ? እቲ ሩል ናታ ብል ቅድሚኣ እንተ ደኣ ሓርፍ ወይ ሽም መፅዩ ኣይትንበብን እያ። ሕጂ ዋ የላን። ላም ድማ ኣይትንበብን እያ። ንምንታይ? ድሕሪኣ ላም ስለ ሸዳ ስለ ዝመፀ። ሕጂ ካብዚኣ ናብዚኣ ከይድ ኣለኹ። ወላሂ እዚኣ ሕጂ ሃምዘት ልወስል እያ። ሃምዘት ልወስል ኩሉ ሻዕ እንታይ ኢና ንፃሕፋ ነንብባ ኣብ መጀመርያ እንተመፅያ ትፀሓፍ ትንበብ። ቅድሚኣ ዝኾነ ለተር ዝኾነ ሓርፍ እንተመፅያ ግን ኣይትንበብን እያ። እዚኣ ሃምዘት ልወስል እያ። ናታ ጥራይ ንግበር። ኣብ ክንደይ ቦታ ትርከብ እዚኣ ሃምዘት ልወስል? ኣብ ኣስማት ትርከብ፣ ኣብ ብዙሓት ኣስማት ትርከብ። ሕጂ ኣብ 10 ሽም ሃምዘት ልወስል ትርከብ። ካብኡ ሓደ ካብቲ ኣስማት ናይ 10 እስም እንተ ደኣ ክንብል ኮይና እስም ማለት ሽም እዩ። እስም ብሃምዘት ልወስል ኢና ንፅሕፎ። ሓደ እዚ እስም ብሃምዘት ልወስል። እብን ብሃምዘት ልወስል ወሲድና ሕጂ። እብን ብሃምዘት ልወስል ይፅሓፍ። ክልተ። እብነ ጓል፣ እብነ ብሃምዘት ልወስል፣ ብሃምዘት ልወስል ብከምዚ ትፅሕፎ ንኻ፣ ብሃምዘት ልቀጥዕ ትፅሕፎ ንኻ፣ በዚኣ ትፅሓፍ። እቲኣ በዚኣ ሃምዘት ልወስል። ካልእ ኸ እምረኣ ሰበይቲ፣ እምረኣ እንተ ደኣ ክብል ኮይነ ብሃምዘት ልወስል እየ። እምረኣ፣ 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 እምረኣ። እዚኣ ኸ፣ እዚኣ ሃምዘት ልወስል ኣይኮነትን፣ ተጠንቀቁ። እዚኣ እያ ሃምዘት ልወስል፣ እዚኣ እያ ሃምዘት ልወስል። እዚኣ ሃምዘት ልወስል ኣይኮነትን፣ እዚኣ ሃምዘት ልቀጥዕ እያ፣ ትንበብ እያ። እምረኣቱን፣ እምረኣቱን። እዚኣ ሃምዘት ልቀጥዕ እያ። ኩሉ ሻዕ ሃምዘት ልቀጥዕ ትንበብ እያ፣ ኣብ ዝኾነ፣ ዋላ ኣብ መንጎ ትኹን ዋላ ኣብ ዝኾነ። እዚኣ ግን ብኣ ስለ ተጀመረት እያ ሕጂ እ ዝብል ዘለኹ። ኣብ ክንደይ ቦታታት ትርከብ? እስም ሓደ፣ እብን፣ እዚ እንተ ደኣ ኣፅኒዕካ ኣብ ኣስማት ኣብዚኣ ትርከብ። ካልእ ድማ እምሩእ፣ እምሩእ ሰብ ማለት ዝኾነ ሰብ። እምረኣ ሰበይቲ፣ እምሩእ፣ እምሩእ። እዚኣ ድማ ብሃምዘት ልወስል እያ። ሕጂ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ እስነታን፣ እትነታን ክልተ ማለት እዩ። እትነታን፣ እስነታን ብሃምዘት ልወስል እያ ትፅሓፍ። እስነታን ፍሉጥ እዩ። 10 ኣስማት እየን ብሃምዘት ልወስል ዝፀሓፍ። እንተ ፈሊጥናየን ዛትስ ኢት፣ ኩሉ ሻዕ ብሃምዘት ልወስል ኢና ንፅሕፎ። ዛትስ ዋይ ብኣለፍ ሕጂ እዚ እብን እብና ዝመፀ። ካልእ እዚ ኣብ ኣስማት እዩ። ኣብ ኣፍዓል ድማ ይመፅእ እዩ። እንተ ደኣ ሕጂ ካብ ሓሙሽተ እንታይ ሽሙ ዝመፅእ እንተ ደኣ ኮይኑ፣ ከምዚ ሕጂ ጀመዓ ማለት ኣኪቡ ማለት እዩ። ጀመዓ ኣኪቡ ማለት እዩ። ኣኪቡ ወይ ጀመዓ። ክንደይ ሓርፍ እየን? ክንደይ ፍዕል እየን? ጂም ሚም ዓይን። ጂም ሚም ዓይን። ጀመዐ። ጀመዐ፣ ኣኪቡ። ጀመዐ። እንተ ደኣ ተኣኪቡ ክብል እንተ ደኣ ኮይነ እንታይ ክብል እየ? እጅተምዐ ክብል እየ። ተኣኪቦም። ሕጂ እጅ ተ መ ዐ። ክንደይ ሓርፍ እየን ሕጂ እዚአን? ኣለፍ ናለ፣ ጂም፣ ሚም፣ ታ፣ ዓይን። ክንደይ? ኣብዚ ሰለስተ ነይረን። ጀመዐ ቨርብ ማለት እዩ። ጀመዐ ኣኪቡ፣ ማዲ ፓስት ተንስ ጀመዐ። ኣብዚ ኸ እጅተመዐ፣ ኣለፍ፣ ጂም፣ ሚም፣ ታ፣ ዓይን። ሕጂ እቲ ሩል እንታይ ዝብል? ካብ ሓደ፣ ክልተ፣ ሰለስተ፣ ካብ ሓሙሽተ ፊደላት ዝኸውን ቨርብ እንተኾይኑ ብሃምዘተል ወስል እዩ ዝፀሓፍ። እጅተመዐ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። እጅተመዐ ስለ ዝኾነት ብሃምዘተል ወስል ኢና ንፅሕፎ። ከምዚ ኣይፅሕፎን እዩ። እጅተመዐ ኢለ ከምዚ ይፅሕፎን እዩ። እንተ ደኣ ከምዚ ክፅሕፎ ኮይነ ጌጋ። ንምንታይ? ብሃምዘተል ቀጥዒ ይፅሕፎ ኣሎ። This is wrong። እዚ ጌጋ። እዚኣ ግን ኮሬክት። ብእንታይ ሽም እየ ዝፅሕፋ ዘለኹ? ብሃምዘተል ወስል። ኤኒሃው፣ ኣብዚ ጠጠው ብል ካብ ዝበዝሓኩም እናለ ሕጂ ኣስማት እዚ እንተ ደኣ ፈሊጥና ብሃምዘተል ወስል ይፀሓፍ። እዚ ድማ ፍዕል እንተ ደኣ ካብ ሓሙሽተ ቃላት ኮንሲስት ዝገብር እንተ ደኣ ኮይኑ ብሃምዘተል ወስል እየ ዝፅሕፎ። ኣብቲ ዝመፅእ ኣብዚ ናይ ሃምዘተል ወስል ክንቕፅል ኢና። እንታይ እቲ ሃምዘተል ወስል፣ እንታይ ሃምዘተል ቀጥዕ፣ ድሕሪኡ እቲ ምንባብ ከማን ቀሊል ክኸውን እዩ ኢንሻላህ። እዚ ናይ ሃምዘተል ወስል ኣብዚ ሕጂ ዘሎ ሞር እንተቐፂልና ድሕሪኡ ዝኾነ ምንባብ ኖ ፕሮብለም፣ ኢትስ ኢዚ ክኸውን ኢንሻላህ። ኢንሻላህ። ጀዛከላህ ኸይረን ያ ሼኽ፣ ማሻኣላህ ብጣዕሚ ፅቡቕ። ጀዛኩሙላህ ኸይረን። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله. ደሓን ቀኒ። إلهي وخلاقي، إلهي، إلهي، إلهي وخلاقي، إلهي وخلاقي.